ሰላም ክቡራት ኣሕዋት ከመይ ትውዕሉ? ሎማዓንቲ ሓንቲ ቀላል መፍትሒ ንሞኔታይዝ ዝተቐጻዕኹም ወይም ደሞ ሞኔታይዝ ኮይንኩምለ ዩቱብኩም ኣብ ሓደጋ ከኣቲ ስለ ልኽእል ከመይ ክትጥንቀቁ ከም ዘለኩም እንታይ ክንገብር ከም ዘይብልና ሓጻር ቪድዮ ሰሪሕ እኒአኹ ብደንቢ እስካብ መጨረሻ ተተኸታተልናዮ ብዙሕ ግዜ ዝለፋዕናሉ ቪድዮ ብዙሕ ዝሰራሕናሉ ቪድዮ ካብ ሓደጋ ክንድሕኖ ንኽእል ኢና ማለት እዩ። ስለዚ እስካዕ መጨረሻ እታ ቪድዮ ሓጻር እያ እስካዕ መጨረሻ ንከታተል። ኣብዚ ኣምፅእያ እኒአኹ ሕዚ ንኣብነት ኣፔል didn't demonstrate enough value add editing ልብል ከምዚ ዓይነት ክልእ ከተለዎ ዩቱብ ሞኒ ንምዃን ክነመልክት ከለና ኣይተቐበልኩዎ ይብለና እሞ እንተስልወርሕ እንተስልገለ ምስ ቀፅዐና ተመሊስና ኣፓይል ወይ ደሞ ይግባይ ንልእኸሉ ማለት እዩ። እዚ ንልእኸሉ ተለና እዚኣ ትብልዕ ኩሉ ዘላ መልእኽቲ እንድሕር ሰዲዱልና እንታይ ማለት እያ እቲ ልተወሰነ ኢና ኤዲት ጌርና ሰዲድናሉ እኒአና ማለት እዩ። ስለዚ ኣይተቐበልኩዎ ወይ ደሞ ካልእ ሰብ ዝተጠቐመሉ ቪድዮ ንእሽተን ኣስተኻኺልካ ኢኻ ሰዲድካዮ እኒአኻ ንእሽተን ኣስተኻኺልካ ኢኻ ሰዲድካዮ እኒአኺ ስለዚ ኣይተቐበልኩዎ ታልወርሒ ተዓጊዳ ዝነበረት ል9 መዓልቲ ኮይና እኒኣ ማለት እዩ። ከምዚ ዓይነት ክመጽእ ተሎ ልተወሰነ መምዕርራያት ጥራሕ ብምግባር ካብ እገዳ ከድሕነና ኣይኽእል እዩ እኳ ደኣስ ልቱ ዝነበረ ከጋድደልና እውን ይኽእል እዩ ማለት እዩ። ስለዚ ዝኾነ ነገር ትመፀካ ተሎ ብኣግባቡ ክንሪኦ ክንክእል እኒአና እንታይ ማለት እዩ ከመይ ማለት እዩ እንታይ ተገበርኩ ይሕሽ ልብል ነገር ብደንቢ ምርኣይ የድሊ ማለት እዩ። እንታይ እዮም ዘይፍቀዱ ሓደ ካብ ዘይፍቀዱ እዚኦም እኒአው ዋላ ሞኒ ምስ ኮንኩምለ ዋላ ሞኒ ተይኮንኩምለ ማለት እዩ። ካብ ቲክቶክ ዝመፁ ቪድዮታት ና ፊልም ክሊፓት ና ካልኦት ሰባት ሙዚቃ ና AI ቪድዮ ላብ ካሊእ ኣቀናቢርካ ምግባር እዚኣቶም ብሕጊ ዩቱብ ክልኩላት እዮም ማለት እዩ። ኣብኡ ፅሒፈሉ እኒአኹ እቶም ኩሎም ኣብ ዝለዓለ ብቐይሕ ኣኪስዎም እኒኦ እዚኦም ተጠቒምና ይሕዘና ማለት እዩ። ስለዚ እገለዶ ተጠቒማኒ እገለዶ ተጠቒማኒ ማለት ሓደ ሰሪቑ ወይም ደሞ ሓደ ዝኾነ ነገር ገይሩ ስለለይተተሓዘ ኩልኻ ኣይትተሓዚ ማለት ኣይኮነይ። ስለዚ ነገራት ኩሉ ንፅዕረሉ ነገር ብልተኸኣለ መጠን ኣፅፊፍና ተንኸድ ይሕሽ ልብል ምኽሪ እኒአኒ ማለት እዩ። ብደንቢ ክንጥንቀቐሉ እኒአና ማለት ግድን ኣይኮነይ ንኣማትና ቪድዮ እንትን ክንገብር ንባዕልና እውን ንእሽተን ዋላ ሓፃር 2 ደቂቓ እውን ተኣክል እያ ስለዚ ግድን ኣይኮነይ ኣስፊሕና ክንከይድ ማለት እዩ። ኣብኡ ኣብ ውሽጢ 9 መዓልቲ ግን እንታይ ክንገብር ንኽእል ቪድዮታት ክንሰርሐሉ ንኽእል ኢና። ላይቭ ንኣትቲ ኮይንና ብላይቭ ተኮይንና ንሰርሕለ ላይቭ ክንኣትየሉ ንኽእል ኢና 9 መዓልቲ ስቑልና ኣይኹናይ ክንፅበል ኣለና ማለት እዩ። ኣብኡ ልሃልኹለ እንታይ ክውስኽ ሕዚ ቶም ለአገዱና ነገራት ክነወግዶም ወይም ደሞ ክንድምስሶም እኒአና ማለት እዩ። ለጠራጥሩና ቪድዮታት ነመልክት ተለና ዋላ ይኹን ዋላ እንደገና ይግባይልና ለአገዱና ወሲኾም ቪድዮታት ብልተኸኣለ መጠኑ ክነጥፍኦም ክንክእል እኒአና ተለይ ኮይኑ ተመሊሱ በቃ ወይ ከዓፂና እዮም ጠቕሊሎም እቲ ዩቱብ ወይ እንደገና ለለ ተመሊሶም ይቐኒየለይ።